هذه إذاعة إرنا. عزو السلامتنا تقبلوا أبستفل عليكم عاد عالم كوينكم نمدبات رديرنا التكتاتلو زخبركم سمعتنا نايلو مقدام فنونا يفلم الله أبنايلو ممدبنا أبصوم ززقنيو زيناتات وشتهاجرن وصأن تحيزنا لكم قريبنا لنا كساب فتسامي مدبنا مسانا حبيركم كتسانحو أدمينايو راديو إرنا راديو إرنا كاب كتما باريس محلالة في إرتوران غازت إنياتا زدالو نتسا راديو مس راديو إرنا يخم زلقم زغبركم سمعتنا إزي صومناوي فتساميتاتيو أبناي سنبت فتساميتات هاجراو بانك ኢትዮጵያ ኣብ ሰሜናዊ ክፋል ሃገር ጨናፍር ዘለወን ኩለን ባንክታት ኣገልግሎት መሃብ ክጅምራ ትእዛዝ ኣመሓላሊፉ ብፍላይ ኣብተን ፌደራላዊ ሰራዊት ኢትዮጵያ ዝቆጻጸረን ከተማታት ዝርከባ ባንክታት ኦዲት ገይረን ስሩዕ ስራሕን ክጅምራ እቲ ሃገራዊ ባንክ ወሲኑ እቲ ትእዛዛትን መምርሒ ስራሕን ኣቀዲሙ ከም ዝተዋህበ ዝገልጽ ሃገራዊ ባንክ ኢትዮጵያ ባንክታት ስሩዕ ናይ መቕማጥን ለቕሕን ኣገልግሎት ጥራይ ዘይኮነ ኣቀዲመን ኣለቂሐኖ ዝጸንሐ ገንዘቡን ኣታዊ ክገብራ ክጅምራ ከም ዘለወና ተሓሳሲቡ ኣብቲ ኣገልግሎት ቴሌፎንን ኤሌክትሪክን ዝጀመረ ከባቢታት ኣምሓራን ዓፈርን ድሮ ስርሕን ዝጀመራ ባንክታት ኣብ ትግራይ ዝርከብ ጨናፍራትን ግና ዛጊት ከም ዘይከፈታ ይግለጽ ብሰንኪ ኩናት ሓድሕድ ኣገልግሎታትን ኣቋሪፀን ዝጸንሐ ንግዳውያን ባንክታት ኢትዮጵያ ኣብ ሰሜናዊ ክፋል ሃገር ጥራይ ልዕሊ 300 ጨናፍር ኣለወን እዘን ጨናፍራት ባንክ ኣገልግሎታትን ካብ ዜሮ ይጅምራ ስለ ዘለዋ ምስቲ ገንዘብ ናይ ምውፃእ ዘሎ ዓቢ ጠለብ ዋሕዲ ባጤራ ከጋጥመን ምዃኑ ተንተንቲ ቁጠባት ሃገር ገሊፆም ልዕሊ 135 ጨናፍር ዘለዎ ላየን ኢንተርናሽናል ባንክ ብፍላይ ከባቢታት ትግራይ ልዑል ምንቅስቓስ ንግድን ቁጠባን ስለ ዝነበረ ነቲ ጠለብ ንምምላእ ደገፍ ሃገራዊ ባንክ የድልዩ ድሕሪ ምባል ናይ ዝዓነው ፋብሪካታትን ዓበይቲ ናይ ቁጠባት ካላትን እኹል መጽናዕቲ ከይተኻየደ ናይ ለቕሕን ምእካብ ዕዳን መስርሕ ምጅማር ኣጸጋሚ እዩ ክብል ፕሬዚደንት ባንክ ዳንኤል ተኸስተ ገሊጹ ሃገራዊ ባንክ ኢትዮጵያ መግለጺኡ ኩለን ባንክታት መማይት ኮሚቴ ብምቋም ምስ ዝምልከተን ሚኒስትርታት ብቐጥታ ክራኸባን ኣውሓስቲ ዘተ ንሰላም መሪፆሞ ዘለዎ ሓይሊ ዕማም በፂሕዎ ንዘሎ ምዕባለታት ብቐረባ ክከታተሉን ኣዘኻኺሩ ወታደራዊ ዕልዋ ሱዳን ኣብቂዑ ሲቪላዊ ጊዜያዊ መንግስቲ ዝምስረተሉ ስምምዕ ጽባሕ ሶኒ 5 ታሕሳስ ብወግዒ ክፍረም ምዃኑ ካብቲ ሃገር ዝተፈነወ ዜና መልኪቱ ጀነራል ዓብዱልፈታሕ አልቡርሃንን ምክትሉ መሐመድ ሐምዳን ዳግሎን ብሓባር ኣብ ዘውፅዎ መግለጺ ምስ ሓይሊን ናጽነትን ለውጥን ከካይድዎ ዝጸንሑ ዘተ ግብራዊ ክኸውን ወግዓዊ ፊርማኦም ከንብሩ ከም ዝተሰማምዑ ሓቢሮም بتعذابنت حبرت إيروبا استخايدة زتا كرم سالستياب زتزازمالو حيلن ناصنتن لوطن بوغنوب زهبو مغلصي وتهدرو حيلي سلطانو ركيبو ጊዜያዊ መንግስቲ ንኽትከል ኣብ ዝብል ዛዕባ ዘተኮረ ዝርርብ ብዓወት ስለ ዝተዛዘመ ፊርማና ነንብረሉ እዋን ኣኺሉ ኢሉ ኣብቲ ዘተ ቀንዲ መሓንቆ ኮይኖም ዝጸንሑ ከም ፍትሒ ንዝተበደሉ ምትዕራይ ሓይልታት ጸጥታ ምፍታሕ ዕጥቂ ናይቲ ዝወደቐ ስርዓት ዝኣመሰሉ ጉዳያት ኣብ መዕለቢ ክበጽሑ ተኸታታሊ ዝርርብ ከካይዱ ኣብ ስምምዕ ከም ዝተበጽሐ ብኽልቲኦም ወገናት ኣብ ዝወፀ መግለጺ ተመልኪቱ بحيل برات سلطان حيز الله منغسي سودان اتي سمع دحر مفرامو دحر حيدت سامنتات سلطانو تقليلو كركب كم زغونا قليصو بغال وغن حيلن ناصنتن لوطن مسكالوت ناشتو ودباتن محبراتن ككايدو وطينو زنبر اخيبا كم زسرزو معكنات زينا سودان قليصن FCC كابتي امنبر غزا امباسادر سعود عرب اب سودان ككايتو وطينو زنبر اخيبا زبوخور لقند مخنيات بميني ميناوي زمراح ودب نعنا كيف لتا أقدمهم زيت عدم حيلتات كمتسو سلزف كدايو بمبال مجلس يوتسيو اتوتا دراو جلا سلطان بحيل برات كابز حزر الأوان تقاومو زي قوارت حزب السودان قبل علة جلا امنت كم زي بلو بترقاقامي كقلت سنيحيو
ፕሬዚደንት ኬንያ ዊልያም ሩቶ ወግዓዊ ናይ ስራሕ መብጻሕን ምፍጻም ናብ ደቡብ ሱዳን ኣትዮ ዊልያም ሩቶ ብቀዳም 3 ታሕሳስ ንግሆ ኣብ ከተማ ጁባ ብዝኣተወሉ ብፕሬዚደንት ሳልቫኪር ማያርዲት ዝተዓጀበ ወግዓዊ ናይ ኣቀባብላ ስነ ስርዓት ተኻይዱሉ ክልቲኦም ፕሬዚደንታት ብዛዕባ እቲ ኣብ መደብ ዘሎ ንመላእ ሃገራት ቀርኒ ኣፍሪቃ ዘራኽብ ትሕተ ቅርጺ ክዝትዩ ትጽቢት ከም ዝግበር ካብ ከተማ ጁባ ዝተመሓላለፈ ዜና ኣመልኪቱ እቲ ብላብሰት ኮሪደር ፕሮግራም ዝፍለጥ መደብ ኣብ መፈለምትኡ ኣብ መንጎ ኬንያ ኢትዮጵያን ደቡብ ሱዳንን ዕንቅፋት ዘይብሉ መስመር ንምኽፋት ዝዓለመ ኮይኑ ናይ ሰብን ንብረትን መጓዓዝያ ኣገልግሎት ክህብ ትጽቢት ዝግበረሉ እቲ መደብ ዕውት እንተደኣ ኮይኑ 160 ሚልዮን ዝግመት ህዝቢ እቲ ከባቢ ተረባሕ ክኸውን እዩ ፕሬዚደንት ሩቶ ስልጣን ካብ ዝሕዝ ናብ ደቡብ ሱዳን ክገይሽ እዚ ናይ ፈለማ ግዜ እዩ ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሶኒ ፍጻሜታት ነርዌይን ካናዳን መንግስቲ ኤርትራን ዝመደቦም ሓለፍቲ ቆንስላዊ ኣገልግሎታት ከም ዝነጸጋ ዲፕሎማስያውን ምንጭታት ንሬድዮ ኤረና ኣረጋጊጾም ነርዌይ ዘርእሰናይ ተስፋይን ዝተባህለ ብመንግስቲ ኤርትራን ዝተመዘዘ ሓላፊ ቆንስላዊ ኣገልግሎታት እወታዊ መልሲ ከይሃበቶ ኣዋርሕ ድሕሪ ምሕላፉ ናብ ኢትዮጵያ ከም ዝተመደበ እቶም ምንጭታት ሓቢሮም ካናዳውን ብተመሳሳሊ ዝነጸገቶ ተወልደ ዮሃንስ ናብ ብሪጣንያ ከም ዝተወዝዐ ክፍለጥ ተኻኢሉሎ ነርዌይን ካናዳን ነዞም ክልተ ብመንግስቲ ኤርትራ ዝተመደቡ ሓለፍቲ ቆንስላዊ ኣገልግሎታት ዝነጸጋሉ ምኽንያት ምስቲ ብተሪር ዝቃወምኦ ምእካብ 200 ግብሪ ኣብተን ሃገራት ዝነብሩ ኤርትራውያን ዝተሓሓዝ ምዃኑ እቲ ሓበሬታ ኣመልኪቱ ኤርትራ ኣብዘን ሃገራት ናብ ደረጃ ኣምባሳደር ዝዓረገ ዝምድና ከም ዘይብላ ይፍለጥ መንግስቲ ኤርትራ ኣብ ሃገራት ስካንዲኔቪያ ብደረጃ ፈጻሚ ጉዳያት ዝመደቦ ዲፕሎማሰኛ ኣቶ ዮናስ ማና ክኸውን እንከሎ ኣብ ካናዳ ግን ኣብዚ እዋን እዚ ንጹር ጽፍሒ ዘለዎ ወኪልቲ መንግስቲ የለን ዩክሬን ንሃገራት ቀርኒ ኣፍሪቃ ረድኤት ክትብ ብዝኣተወቶ መብጽዓ መሰረት ናብ ኢትዮጵያ ዝቐንዐ 25,000 ቶን ስርናይ ዝጸዓነት መርከብ ናብ ጅቡቲ ከም ዝኣተወት ተሓቢሩ ፕሬዚደንት ዩክሬን ቮሎዲሚር ዘለንስኪ እታ ናብ ኢትዮጵያ ዝቐንዐ ረድኤት ጽዒና ብ3 ታሕሳስ ናብ ጅቡቲ ወደብ ዶራለ ዝኣተወት መርከብ ብስእሊ ሰኒው መግቢ ንልእኽ ተስፋ ንልእኽ ዝብል መልእኽቲ ብመንገዲ ትዊተር ኣመሓላሊፉ ምስ ሩስያ ኣብ ከቢድ ኩናት ትርከብ ዩክሬን ኣብ ሓያሎ ሃገራት ኣፍሪቃ ተኸሲቱ ንዘሎ ደርቂ ዝውዕል ናይ $150 ሚልዮን ዝግመት ረድኤት ክትብ መብጽዓ ከም ዝኣተወት ዝሓለፈ ቅንያት ተገሊጹ እዩ እቲ ኣስታት 125,000 ቶን ዝግመት ረድኤት ናብ ኢትዮጵያ ሶማል ሱዳን ኬንያን ናይጀርያን ካልኦት ሃገራትን ዝቐንዐዩ ኣስታት 21 ሚልዮን ካብ ህዝባ ተጸባይ ረድኤት ኮይኑ ከም ዘሎ ዘረጋገጸት ኢትዮጵያ ካብተን ኣውራ ብዩክሬን ስርናይ ዝሕገዛ ዘለዋ ሃገራት ኣፍሪቃ በአንጻር ዚ ኢትዮጵያ ናብ ካልኦት ሃገራት ስርናይ ክትልእኽ ዘኽእል ናይ ሕርሻ ምህርቲ ከም ዘለዋ ቀዳማይ ሚኒስተር ተሃገር አብይ አሕመድ ይገልጽ ሓይሊ ባሕሪ ኣሜሪካ ናብ የመን ዝቕንዐዩ ዝበሎ 11 ሚልዮን ጥያይቲ ሞርታራትን ሮኬታትን ዘጠቓለለ 50 ቶን ኣጽዋር ጽዓነት ጃልባ ከም ዝሓዘ ብ3 ታሕሳስ ኣብ ዝውፅኦ መግለጺ ኣፍሊጡ እቲ ሓይሊ ባሕሪ ነታ ኣብ ወሽመጥ ዖማን ዝሓዛ ጃልባ ካብ ኢራን ናብ የመን ዝተላእከት ምዃኑ ጠቒሱ ንዝበስሐ ሰሜናዊ ክፋል የመን ተቆጻጺሩ ናብ ዝርከብ ሑቲ ብቐጥታ ይኹን ብተዘዋዋሪ ኣጽዋር ምልኣኽ ነቲ ብሕቡራት ሃገራት ዝተነብረ ውሳኔ 2216 ምጥሓስ እዩ ክትብል ኣሜሪካ ብተወሳኺ ኣዘኻኺራ ኣብ ክልል ማያት ቀይሕ ባሕርን ወሽመጥ ዖማንን ኣብ ሓልዋ ተዋፊሩ ዝርከብ መበል 5 ጭፍራ መራኸቢ ሓይሊ ባሕሪ ኣሜሪካ ናብ የመን ዝቐንዐት እያ ዝበላ ኣጽዋር ጽዓነት ጃልባ ክሕዝ ኣብ ውሽጢ ሓደ ወርሒ ንኻልኣይ እዋን እዩ እቲ ሓይሊ ባሕሪ ካብ ኢራን ናብ የመን ዝተላእከ ማእከላይ ርሕቀት ዝውንጨፍ 10 ሚሳይላት ከስርሕ ዝኽእል ኣስታት 70,000 ቶን ተባርዕ ባእታ ብ8 ሕዳር ከም ዝሓዘ ይዝከር ካብ 2014 ኣትሒዙ ኣብ መንጎሕትን መንግስቲ የመንን ዝተካየደ ኩናት ካብ ወርሒ ሚያዝያ ኣትሒዙ ብመንጎኝነት ሕቡራት ሃገራት ናብ ምቁራጽ ተኽሲ ተበፂሑ እኳ እንተሎ ብክልቲኦም ወገናት ምትእምማን ዝጎደሎን ኣብ ሓደ ረፍዲ ዳግም ክጓሃር ዝኽእልን ምዃኑ ተንተንቲ ይጠቕሱ ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሶሉስ ፍጻሜታት ኣብ ዶባው ጀርመን ኣብ ጎደና ዝተፈጸመ ናይ ካራ መጥቃዕቲ ጓል 14 ዓመት ቆልዓ ክትቅተልን ከላ 13 ዓመት ዝዕድሚኣ ድማ ብጽኑዕ ቆሲላ ከም ዘላ ፖሊስ ሃገር ኣፍሊጡ እቲ ትማሊ ሶኒ 5 ታሕሳስ ኣብ ሰዓታት ናይ ንጎ ኤሊክበርግ ኣብ ዝተባህለ ከባቢ ካራ ብዝሓዘ መንእሰይ ዝተፈጸመ መጥቃዕቲ ናብ ትምህርቲ ንዝኸዳ ዝነበራ ተምሃሮ ዕላማ ገይሩ
ነቲ መጥቃዕቲ ዝፈጸመ ወዲ 27 ዓመት ኤርትራዊ ሓታት ዕቑባ ምዃኑ መደበራት ዜና ጀርመን ንፖሊስ ብምጥቃስ ኣመልኪተን እቲ መንእሰይ ነቲ መጥቃዕቲ ድሕሪ ምፍጻሙ ናብ መዕቆብ ስደተኛታት ከም ዝተመልሰ ዝሓበረ ፖሊስ ኣብዚ እዋን እዚ ኣብ ቀይዲ ኣትዩ ምህላው ኣረጋጊጹ ፖሊስ ጀርመን ብተወሳኺ እቲ መንእሰይ ነተን ቆልዑ ዝወግኣሉ ካራ ካብቲ ግዜያዊ መዕቆቢ ሒዝዎ ናብ ጎደና ከም ዝወፀን ኣብዚ ተታሕዘሉ እዋን ድማ ኣብ ኢዱ ከም ዝጸንሐን ኣፍሊጡ ምስኡ ኣብ ሓደ ክፍሊ ዝጸንሑ ክልተ ኤርትራውያን እውን ምጽራይ ይካየደሎም ኣሎ መንነት ናይተን ግዳያት ዛጊት ኣይተሓበረን ሓይልታት ትግራይ ዓሪዶምሉ ካብ ዝነበሩ 65 ሚእታዊት ናይ ውግእ ከባቢታት ከም ዝሰሓቡ ዋና ኣዛዚ ጀነራል ታደሰ ወረደ ገሊጹ እቲ ጀነራል ብሰለስተ ተሓሳሳብ ዝሃቦ መግለጺ ሓይልታት ትግራይ መሰረቲ ምስ መንግስቲ ኢትዮጵያ ዝተበጽሐ ሰምዕ ካብ ግንባራት እናሰሓቡ ናብ ዝተመደበሎም ቦታታት ይግዕዙ ከም ዘለው ኣረጋጊጹ እንተኾነ ሰላም ዘይደልዩ ወገናት ክፈጥርዎ ብሰንኪ ዝኽእሉ ስጋኣታት ሓይልታት ትግራይ ጠቕሊሎም ካብ ኩሉ ግንባራት ከም ዘይስሕቡ ኣስሚሩሉ እቲ ጀነራል ሰላም ዘይደልዩ ዝበሎም ወገናት ብዝርዝር እኳ እንተዘየነፀረ ሰራዊት ኤርትራን ሚሊሻታት ኣምሓራን ካብ ትግራይ ጠቕሊሎም ክወፁ ሰበ ስልጣን ናይቲ ክልል ብተደጋጋሚ ይጽውዑ ሰራዊት ኤርትራ ኣብ ሰሜናዊ ትግራይ ካብ ዝርከባ ዓበይቲ ከተማታት ከም ዝሰሓበ ዝገልጹ ምንጭታት ኣብ ከባቢ ዶባት ካብ ዝርከባ ዓድታት ግና ክሳብ ዝእዋን እዚ ጠቕሊሉ ከም ዘይወፀ የረዱ ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ረቡዕ ፍጻሜታት ኣብ ኢትዮጵያ ክልል ኦሮሚያ ኣብ ዝቕጽል ዘሎ ግጭታት ኣብዚ ዝሓለፈ 4 መዓልታት ልዕሊ 300 ሰባት ከም ዝተቐትሉ ምንጭታት ዜና ሓቢሮም እቲ ካብ ምዕራብ ወለጋ ናብ ምብራቕ ወለጋ ከባቢታት ኪራሙ ሊሒሙ ዘሎ ግጭት ኣስታት 400,000 ህዝቢ ካብ ዓድታቱ ኣመዛቢሉ ከም ዘሎ ተገሊጹ ኣብዚ እዋን እዚ ማእከል ናይቲ ግጭት ኮይኑ ዘሎ ኪራሙ መብዛሕቶም ነበርቱ ናብ ውሕስዩ ዝበልዎ ከባቢታት ይሃድሙ ምህላዎም ህዝባዊ ርክባት ክልላዊ መንግስቲ ኦሮሞ ኣረጋጊጹ ኣብ ኦሮሚያ ኣብዚ ዓመት እዚ ጥራይ ልዕሊ 100 ሰባት ከም ዝተቐትሉ ንጸብጻብ መንግስቲ ናይቲ ክልል ብምጥቃስ ዘረጋገጸ ዘሪፖርተር ቦገኑ 28 ካብኣቶም ኣብ ወለጋ ዝተቐትሉ ሰበስልጣን ምዃኖም ኣስሚሩሉ ኣብቲ ክልል ካብ ዘለዎ 20 ዞባታት ኣብተን 8 ብቐጻሊ ግጭት ይካየድ ከም ዘለዩ እቲ ጸብጻብ ዘመልክት ኣብዘን ዝሓለፈ 12 ወርሕ ኣብቲ ክልል ልዕሊ 3 ቢልዮን ብር ዝግመት ንብረት ክዓኑ ከሎ ኣስታት 1 ሚልዮን ህዝቢ ድማ ካብ መነባብሩ ተመዛቢሉ ጸጥታ ናይቲ ክልል ከረጋግጽ ዘይከኣለ መንግስቲ ኢትዮጵያ ነቲ ካብ ከባቢ ናብ ከባቢና ለሓመ ዝመጽእ ዘሎ ግጭታት ፖለቲካዊ መፍትሒ ንምንዳይ ዕቱብ ተበግሶ ከም ዘይወሰደ ሓያሎ ፖለቲከኛታት ሃገር ይናቕፉ ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሐሙስ ፍጻሜታት መደባት ቆልዑ ኣብ ዩቲዩብ እተዳሉ ቅሳነት ቴድሮስ ተባለት ኤርትራዊት ነባሪት ዩጋንዳ ብቢቢሲ ዓመታዊ ኣብ ዝርጋሕ 100 ጸለውት ሰባት ተረቂሓ ቅሳነት በለስ ቡቡ ብዘርእስታ ናይ ዩቲዩብ ፈነወ ዝርጋሕ መደባት ቆልዑ በትግርኛ እተዳሉ ኮይና ኣብ ስደት ንዝውለዱ ምስ መበቆል ቋንቋኦምን ባህሎምን ንኽተኣሳሰሩ እትጽዕት ኤርትራዊት መንእሰያ ኣብ ርእሲ እዚ ኣብ ዩጋንዳ ንዝነብሩ ኤርትራውያን ቆልዑ ዘተኮረ ንፈለማ እዋን ፌስቲቫል ምውዳባ እውን ይፍለጥ ንሳብ መንገዲ ፌስቡክ ኣብ ዘመሓላለፈቶ መልእኽቲ ቢቢሲ ኣብ ዘርግሖ ምስ 100 ጸለውት ሰባት ምርቁሒ ዝተሰማዓና ሓጎስ ወሰን የብሉን ድሕሪ ምባላ ዝያዳ ንኽትሰርሕ ሓላፍነት ከም ዘሰክማ ገሊጻ ብቢቢሲ ዓመታዊ ዝርጋሕ 100 ጸለውት ሰባት ኣብ ትምህርቲ ጥዕና ቴክኖሎጂ ማሕበራዊ ንጥፈታት ቁጠባን ካልእ ዓውድታትን ንማሕበረኮም ብዝገብርዎ ኣበርክቶም ዝርቅሑ ጭፍራ መራኸብ ኩናት ቻይና ናብ ጅቡቲ ከም ዝበጽሓ ወተሃደራውያን ምንጭታት ሓቢሮም እተን ብሰለስተ ዓበይቲ መራኸብ ኩናት ዝተመርሓ ጭፍራ ካብ 5 ተሓሳሳት ሒዘን መልህቐን ኣብ ጅቡቲ ኣውሪደን ከም ዘለዋ ዝሓበረ መርበብ ዜና ኔቪ ሪኮግኒሽን እተን ክልተ ሄሊኮፕተራት ክስከማ ዝኽእላን ሚሳይላት ዝዓጠቐን ዴስትሮየር ዝዓይነተን ክኾናን ከለዋ እታ ሓንቲ ድማ ኣብ ቀረብ ሎጂስቲክ ክትነጥፍ ምዃና ኣነጺሩ መንግስቲ ቻይና ብወገኑ ኣብቲ ዞባ ኣብ ወፍሪ ዝቐነያ መራኸብ ኩናት ስንቅን ካልእ ሎጂስቲክስን ንምጽዓን ናብ ወደብ ጅቡቲ ከም ዝተጸግዓ ኣረጋጊጹ እንተኾነ ብዝሕንን ዓይነተንን ኣይነጸረን ቻይና ኣብ ጅቡቲ ኣብ ዘቆመቶ ወተሃደራዊ ማዓስከር ልዕሊ 500 ወተሃደራት ከተዋፍርን ከላ በብእዋኑ ድማ ንልምምድን ፍሉይ ተልእኾን መራኸብ ኩናትን ተወሰኽቲ ኣባላት ሰራዊትን ከም ተጸግዕ ይፍለጥ እዚ ሃገር ኣብ ጅቡቲ ትገብሮ ዘላ ወተሃደራዊ ምንቅስቓስ ኣሜሪካን ፈረንሳን ብስጋእትን ዝጥምቶ ካብዚ ስጋእት እዚ ዝነቐለ እዘን ክልተ ሃገራት ኣብ ጅቡቲ ዝጸንሐን ወተሃደራዊ ማዓስከራት ንምስፍሑ ይሰርሓ ኣለዋ
መንግስቲ ታንዛንያ ዓርቢት 9 ተሓሳስ ክካየድ ዝነበሮ ጽምብል መዓልቲ ናጽነት ብትእዛዝ ፕረዚደንት ከም ዝሰረዞ ኣፍሊጡ። ፕረዚደንት ሳምያ ሰሊሁ ሕሰን መበል 61 ዓመት ጽምብል ናጽነት ብምስራዝ ንወጻኢታቱ ዝተሓስበ $445,000 ኣብ ምህናጽ ኣባይቲ ምሕደር ተምሃሮ ክውዕል ምዃኑ ገሊጻ። እቲ ምሕደር ተምሃሮ ብፍላይ ነቶም ርሑቕ ተጓዒዞም ዝመሃሩለን 8 ኣብያተ ትምህርቲ ክውዕል እዩ። ሚኒስተር ውሽጣዊ ጉዳያት ሃገር ጆርጅ ሲንባቸውን ኣብ ዝሃቦ ተወሳኺ ሓበሬታ እታ መዓልቲ ናጽነት ዝጽምበለላ ዕለት ህዝቢ ክትግበሩ ኣለዎም ኣብ ዝበሃሉ ኣርእስታት ህንጸት ሃገር ኣብ ምምያጥ ክሕልፎ ምዃኑ ሓቢሩ። ታንዛንያ ኣብ 2015 እውን ጽምብል መዓልቲ ናጽነት ምስራዝ ነታ ዕለት ተሓሲቡ ዝነበረ ባጀት ኣብ ምህናጽ ጽርግያ ከተውዕሎ ከም ዝወሰነት ይዝከር። ኣብ 2020 እውን ብተመሳሳሊ ንጽምብል ናጽነት ክወጽእ ዝነበሮ ባጀት ኣብ ምዕዳግ መድሃኒት ውዒሉ እዩ። ኤርትራ ትርከበን ሓያሎ ሃገራት ኣፍሪቃ ህዝበን ቀዳምነት ክወሃቦ ዝግባእ ብዙሕ ጉዳያት እናሃለወ ንጽምብል ናጽነት $100,000 ወጻኢ ከም ዝገብራ ይፍለጥ። ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ዓቢ ፍጻሜታት ኣብ ኤርትራ ንልዕሊ 21 ዓመታት ኣብ ማእሰርቲ ዝርከቡ ጋዜጠኛታትን ሰበስልጣን ነበርን ዝዝክር ስእላዊ ምርኢት ኣብ ህንጻ ፓርላማ ብሪጣንያ ቀሪቡ። ኣብ የመን ልኡኽ ሕቡራት ሃገራትን ኣየርላንዳዊ ላዕለዋይ ዲፕሎማሰኛን ካብ ዝተኻየደሉ ፈተነ ቅትለት ንስክላ ድሒኑ። ኣብ ኢትዮጵያ ዞባ ወለጋ ናይ ህፁፅ እዋን ላዕለዋይ እዚ ወይ ኮማንድ ፖስት ክቐውም ፖለቲካውያን ውድባት ጸዊዖም። ኣርስታት ዜና ክትከታተሉ ጸኒሕኩም ክቡራት ሰማዕትና ዝርዝራት ይቕጽል። ኣብ ብሪጣንያ ኣብ ኤርትራ ካብ መስከረም 2001 ኣትሒዞም ኣብ ማእሰርቲ ናይ ዝርከቡ ጋዜጠኛታትን ሰበስልጣን ነበርን ዝዝክር ስእላዊ ምርኢት ኣብ ህንጻ ፓርላማ ቀሪቡ። እቲ ካብ 6 ክሳብ 9 ታሕሳስ ንህዝቢ ክፉት ኮይኑ ዝቐረበ ስእላዊ ምርኢት ኣብ ኤርትራ ነጊሱ ዘሎ ምልካዊ ስርዓት ንዜጋታት ብዘይ ሕጋዊ መስርሕን ኢሰብኣዊ ታሕዛን ኣብ ዘይፍለጥ ቦታ ከም ዘጥፍእን ንምጉላሕ ዝዓለመ እዩ። እቲ ኣሳእል እሱራትን ሓፂር ታሪኾምን ዝሓዘ ምርኢት ንኩነታት ሰብኣዊ መሰላት ኤርትራ ክትከታተል ብዝቖመት ንኡስ ኮሚቴ ፓርላማ ብሪጣንያ ዝተዳለወ ምዃኑ እቲ ዝበፅሐና ሓበሬታ ረድዩ። ብመሰረት ሓበሬታ እቲ ምርኢት ኣብ ህንጻ ፓርላማ ብሪጣንያ ዝቐረበሉ ቀንዲ ምኽንያት ኣቓልቦ ናይቶም ናብቲ ቐጽሪ ዝመላለሱ ኣባላት ባይቶ ፖለቲከኛታት፣ ጋዜጠኛታትን ካልኦት ጸለውቲ ሰባትን ንምስሓብ ተባሂሉ እዩ። ኣብ የመን ተልእኾ ሰላም ሕቡራት ሃገራት ዝመርሕ ዘሎ ላዕለዋይ ኣዛዚ ሰራዊት ኣየርላንድ ነበር ሜጀር ጀነራል ሚካኤል ቤሪ ካብ ዝተኻየደሉ ፈተነ ቅትለት ንስክላ ከም ዝዳሓነ መርበባት ዜና ገሊጸን። ነቲ ወዲ 66 ዓመት ኣየርላንዳዊ ላዕለዋይ ዲፕሎማሰኛ ዝዓጀበ ቃፍላይ ብሰሉስ 6 ታሕሳስ ኣብ ቀይሕ ባሕሪ ትርከብ ወደባዊት ከተማ ሖዴይዳ እናተጓዓዘ እንከሎ ዝተጻወደ ነታጉ ረጊጹ። ነቲ ነታጉ ዝረገጸት መኪና ድሕሪ መፈንጀራ እቲ ጀነራል መጠናዊ ጉድኣት ወሪድዎ ካብ ሞት ንስክላ ከም ዝዳሓነ ጋዜጣ ኣይሪሽ ሚረር ሓቢራ። ጀነራል ቤሪ ነቲ ኣብ መንጎ መንግስቲ የመንን ሑትን ብመንጎኝነት ሕቡራት ሃገራት ዝተበጽሐ ምቁራጽ ተኽሲ ብፍላይ ድማ ከተማ ሖዴይዳ ካብ ክልቲኦም ሓይልታት ናጻ ኮይና ወደባታ ኣብ ትሕቲ እቲ ኣህጉራዊ ውድብ ንሰብኣዊ ረድኤት ክፉት ክኸውን ንዝብል ተልእኾ ኣብ ምምራሕ ጸኒሑ። ኣብ ኢትዮጵያ ክልል ኦሮሚያ ብፍላይ ኣብ ዞባ ወለጋ ካብ ዝሓለፈ ወርሒ ሒዙ ዝቕጽል ዘሎ ግጭት ኣማይት ሰባት ቀቲሉን ልዕሊ 400,000 ሰባት ድማ ካብ መነባብሮም ኣብ መዛቢሉን ከም ዘሎ ዘተሓሳስቡ ፖለቲካውያን ውድባት መንግስቲ ጸጥታ ከውሕስ ዘይምኽኣሉ ነቒፎም። ኮሚሽን ሰብኣዊ መሰላት ሃገር ብወገኑ ብዘውፅኦ መግለጺ ኣብቲ ክልል ልዕሊ ዝኾነ ይኹን እዋን ዝበኣሰ ኩነታት ተፈጢሩ ከም ዘሎ ብምጥቃስ ናይ ፍሉይ እዋን ጊዜያዊ ምሕዳር ክቐውም ጸዊዑ። ኣብ ክልል ኦሮሚያ ዝካየድ ዘሎ ግጭት እናባእሰን እናተወሳሰበን ይመጽእ ከም ዘሎ ዘመልከተ እቲ ኮሚሽን ጸጥታ ከውሕሱ ዝተላእኩ ወታደራት መንግስቲ እውን ንሓድሕዶም ኦሮሞን ኣምሓራን እናተባሃሉ ይጋጨው ምህላዎም ኣንፊቱ። እቲ ግጭት ብቐንዱ ኣብ መንጎ ዕጡቓት ኣምሓራን ኦነግ ሸኔን ይካየድ ከም ዘለውን እቲ ኮሚሽን ኣነጺሩ። ይኹን እምበር ጸጥታ ከባቢኦም ከውሕሱ መንግስቲ ጠበናጁ ዘዕጠቖም ነበርቲ እቲ ከባቢ እውን ነቲ ኣብ ብሔር ዘተኮረ ግጭት ተጸንቢሮሞን ሰላማዊ ህዝቢ ግዳይ ይገብሩ ምህላዎምን እቲ ኮሚሽን ኣብ ሳልስቲ እዚ ኣብ ዘውፅኦ መግለጺ ወቒሱ።
ኣብ ብዙሕ ከባቢታት ክልል ኦሮምያ ኣብዚ እዋን እውን ግጭት ይቕፅል ከም ዘሎ ዘተሓሳሰቡ ፖለቲካውያን ውድባት መንግስቲ ሰራዊት ብምልኣኽ ድሕነት ሰላማውያን ሰባት ከውሕስ ዘይከኣለሉ ምኽንያት ወቒሶም እቲ መንግስቲ ኣብ ክልል ኦሮምያ ናይ ህፁፅ እዋን ኮማንድ ፖስት ከቕውም እውን ፀዊዖም ኣለዉ ብዝያዳ ግጭት ጉሂሩሉ ብዘሎ ከባቢታት ኪራሙ ጥራይ ኣብዚ 4 መዓልታት ናይ ዝተቐትሉ ብዙሕ ሰባት ልዕሊ 600 ከም ዝበፅሐ መርበባት ዜና ተሃገር ኣመልኪተን ኣብ ክልል ኦሮምያ ካብ ዘለዋ 20 ዞባታት ኣብተን 8 ግጭት ይካየድ ከም ዘሎ እዩ ዝግለጽ ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ زخبركم سمعتنا نلوم تدالي زنبرة حفشاوي مدباتنا أبز فتصيبنا لنا فنوري ديرنا بمربات حبريت عن ساتلايتن نعسران 4 ساعات كاتاليو